ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ንኡስ ዞባ ናቕፋ ሳጋሚ ባርኖስ ቀውዒ ዝተራእዮ ዕፉን ናይ ምቅጻል ስጉምቲ ተወሲድሉ። ኣብ ከተማ ቁርደት ዝተኸስተ ጸገም ዝስተ ማይ ንምቅላል ስጉምቲ ተወሲዱ። ኣብ ምምሕዳር ከባቢ ፋንኮ ዘጋጠመ ባርዕ ጫካ። ኣሜሪካ ካብ ስምምዕ ኒውክለሳዊ መደባት ኢራን ወጺኣ። ኩባንያ BMW ልዕሊ 300,000 መኻይኑ ካብ ዕዳጋታት ይስሕብ ኣሎ። ኣብ ንኡስ ዞባ ናቕፋ ከባቢ ሩባ ምዖ ኣብ ዝለምዕ ዘሎ ጀራዲን ሳጋሚ ባርኖስ ቀውዒ ዝተራእየሉ ዓፋፉን ብምትሕብባር ሓረስቶትን ክኢላታት ሕርሻን ተማሕዩ ከም ዝተቓጸለ ወኪል ኤሪና ካብቲ ቦታ ሓቢሩ። ሓረስቶት ድማ ኣብቲ ዝተወስደ ስጉምቲ ዓብዪ ኣስተዋጽኦ ከም ዝነበሮም ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ናቕፋ ኣቶ ጃበራ ኣበኪት ገሊጹ። ህላወ እቲ ባልዕ ክረጋገጽ ዝኸኣለ ሓረስቶት ኣብ ግራውቶም ብዘካየድዎ ቀጻሊ ኮለላ ምዃኑ ዝጠቐሰ ኣቶ ጃበራ፣ ክሳብ ምሉእ ብምሉእ ኣብ ትሕቲ ምቁጽጻር ዝኣቱን ምጥፍኡ ዝረጋገጽን ድማ ዘካይድዎ ዘለዉ ዳህሳስን ኮለላን ክቕጽሉን ምትሕብባሮም ምስ ክኢላታት ሕርሻ ከዕዝዙን ኣዘኻኺሩ። ሳጋሚ ባርኖስ ቀውዒ ኣብ እዋኑ ምቁጽጻር እንተዘይገይሩሉ፣ ምስ ምጅማር ክራማት ኣብ ኣዝርእቲ ዓቢ ጉድኣት ከውርድ ስለ ዝኽእል፣ ሓረስቶት ኣፍልጦም ክብ ከብሉ ኣገዳሲ ምዃኑ ብተወሳኺ ኣገንዚቡ። ሓረስቶት ኣብ ግራውቶም ዝተራእየ ባልዕ ንምጥፋእ ዝንስንስዎ መድሃኒት ብዘይ ኣፍልጦ በዓል ሞያ ሕርሻ ክኸውን ከም ዘይብሉ ዘዘኻኽር ኣቶ መሓመድ ሓምድ፣ ምልውዋጥ ዘርኢ ምዝውታርን ወቕቲ ዘርኢ ምሕላውን ካብ ባልዕን ጎናዊ ሳዕቤናት ኬሚካልን ንምድሓን ዝሕግዝ ሜላ ምዃኑ ብተወሳኺ ኣረዲኡ። ኣብ ከተማ ኣቑርደት ብሰንኪ ምድፋን ዒላ ምብልሻው ሻምብቆታትን ዝተኸስተ ጸገም ዝስተ ማይ ንምቅላል ስጉምቲ ከም ዝተወስደ ሓላፊ ልምዓት ማይ ንኡስ ዞባ ኣቑርደት ገሊጹ። ኣቶ ብርሃነ መሓሪ ንኤሪና ኣብ ዝሃቦ ሓበሬታ፣ እቲ ጸገም ተለልዩ ፍታሕ ስለ ዝተገብረሉን ዝኣረገ ሻምብቆታት ማይ ብምቕያሩን ኣብ ሰዓታት ዕደላን ክፍሊት ኣገልግሎትን እውን ምትዕርራይ ንምግባር መደብ ከም ዘሎ ዝገለጸ ኣቶ ብርሃነ፣ ቁጽሪ ቦጣት ብምውሳኹ ክሳብ ዝረሓቐ ዓድታት ኣገልግሎት ይህባ ከም ዘለዋ ኣረዲኡ። ቅድሚ ሓሙሽተ መዓልቲ ማለት ብ5 ጉንበት ኣብ ምምሕዳር ከባቢ ፋንኮ ዘጋጠመ ባርዕ ጫካ ኣብ ጥሪትን ኣግራብን ጉድኣት ኣውሪዱ። በቲ ኣብ ሰዓታት ቀትሪ ዘጋጠመን ጠንቁ ዛጊት ኣብ ምርመራ ዘሎን ባርዕ 206 ኣባጊዕ ክሞታ እንከለዋ፣ ኣስታት 16 ሄክታር ዕሙር ኣግራብ ከም ዝተቓጸለ ኣብ ኮርፖሬሽን ጥሪትን ዘራእትን ሓላፊ ዞባ ደቡባዊ ምዕራብ ኣቶ ሓይልዝጊ ሃብተ ንኤሪና ሓቢሩ። እቲ ናብቲ ከባቢ ናብ ዘሎ ሕርሻ ገጹ ክቕጽል ዝፈተነ ሓደገኛ ባርዕ ብተሳትፎ ክልተ ካብ ተሰነይ፣ ሓንቲ ድማ ካብ ሃይኮታ ዝመጻ መጥፋእቲ ሓውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ኣብ ትሕቲ ቁጽጽር ከም ዝወዓለ ኣቶ ሓይልዝጊ ብተወሳኺ ኣፍሊጡ። ኣብዚ ወቕቲ እዚ ኣብቲ ከባቢ ምስ ዘሎ ድሩቕ ንፋስ ዝዓብለሎ ኩነታት ኣየር፣ ሓረስቶትን ጓሶትን ዝጥቀምሉ ሓዊ ብግቡእ ከጥፍእዎ ኣቶ ሓይልዝጊ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ፕረዚደንት ዶናልድ ትራምፕ፣ ኣሜሪካ ካብቲ ኣብ 2015 ዝተበጽሐ ስምምዕ ኒውክለሳዊ መደባት ኢራን ብወግዒ ከም ዝወጸት ኣፍሊጡ። እቲ ዝጸንሐ ስምምዕ ንኢራን ኒውክለሳዊ ጽዋር ካብ ምፍራይን ምምዕባልን ክኽልክላ ኣይክእልን እዩ ብምባል ዝነቐፈ ፕረዚደንት ትራምፕ፣ ብመሰረት ስምምዕ ተላዒሉ ዝጸንሐ እገዳ ዳግም ከም ዝጸንዕን ኪንኡ ከም ዝኸይድን ገሊጹ ኣሎ። እስራኤል፣ ንግስነት ስዑዲ ዓረብን ሕቡራት ንውሳነ ፕረዚደንት ትራምፕ ብሓጎስ ክቕበልኦ እንከለዋ፣ ሩስያ፣ ቻይና፣ ኤውሮጳዊ ሕብረትን ቱርክን ድማ ተቓዊመን ኣለዋ። ኣባል ሃገራት ኤውሮጳዊ ሕብረት ዝኾና ጀርመን፣ ፈረንሳን ብሪጣንያን ኣብ ዘውጽኦ መግለጺ፣ ውሳነ ምምሕዳር ፕረዚደንት ትራምፕ ብዘየገድስ ነቲ ስምምዕ ከኽብርኦ ምዃነን ኣነጺረን ኣለዋ። ምምሕዳር ፕረዚደንት ትራምፕ ካብቲ ስምምዕ ንምውጻእ ምስ ዝውስን ከቢድ መልሰ ግብሪ ክወሃቦ ምዃኑ ከጠንቅቕ ዝጸንሐ ፕረዚደንት ኢራን ሓሳን ሩሓኒ፣ ሃገሩ ምስ ተሪፈን ዘለዋ ኣብቲ ስምምዕ ዝኸተማ ሃገራት ኣብ ዝመጽእ ቀረባ መዓልታት ዝርርብ ከተካይድ ምዃና ብምግላጽ፣ ነቲ ስምምዕ ንምኽባር ምስ ዝውስና ድማ ነቲ ስምምዕ ከም እተኽብሮ ኣነጺሩ ኣሎ። ቻይና ብወገና ኣህጉራዊ ማሕበረሰብ ኣብ ጉዳይ እቲ ኒውክለሳዊ ስምምዕ ኣብ ቃሉ ክጸንዕ ተማሕጺና ኣላ። ጀርመናዊ ኩባንያ መፍረ መኻይን BMW ቴክኒካዊ ጸገማት ዘለወን ዝተገልጻ ልዕሊ 300,000 መኻይን ካብ ዕዳጋታት ይስሕብ ከም ዘሎ ተሓቢሩ። ዝበዝሓ ካብዘን ዝሰሓባ ዘለዋ መኻይን ሞዴል 2007ን 11ን ኮይነን ኣብ ዕዳጋታት ብሪጣንያ ዝተሸጣ ምዃነን ተገሊጹ ኣሎ። እቲ ኩባንያ ኣብ 2013 ኣብ ኣሜሪካ፣ ካናዳ፣ ኣውስትራልያን ደቡብ ኣፍሪቃን ዘርጊሕወን ዝነበረ ልዕሊ 500,000 መኻይን ብሰንኪ ናይ ሞተር ጸገም ክስሕበን ከም ዝተገደደ ጸብጻባት ይሕብሩ። እዘን ኣብዚ እዋን እዚ ዝሰሓባ ዘለዋ መኻይን ድማ ምስተን ናይ ቅድም ተመሳሳሊ ጸገም ክህልወን ከም ዝኽእል ተገሚቱ ኣሎ። ኩባንያ BMW ኣብ ዝሓለፈ ዓመት እውን ልዕሊ 60,000 መኻይን ካብ ዕዳጋታት ክስሕብ ከም ዝተገደደ ዝፍለጥ እዩ። እዚ ተደጋጋሚ ተርእዮ እዚ ንምስሊ እቲ ኩባንያ ብኣሉታ ጸልይዎን ቁጠባዊ ክሳራታት ኣስዒቡሉን ከም ዘሎ ብተወሳኺ ንምፍላጥ ተኻኢሉ ኣሎ። ሰራዊት ኣፍጋኒስታን ትማሊ ብዘካየዶ ወተሃደራዊ ስርሒት ብውሕዱ 30 ዕጡቓት ጣሊባን ከም ዝቐተለ ኣፍሊጡ። እቲ ሰራዊት ነዚ ዝሓበረ፣ እቶም ዕጡቓት ኣብ ከተማ ካቡል ብዘካየድዎ መጥቃዕቲ ብውሕዱ ሓሙሽተ ወተሃደራዊ ስርሒት ኣብ ዝሓለፈ ቀረባ ኣዋርሕ ኣብ ልዕሊ እቲ ዕጡቕ ጉጅለ ካብ ዝተኻየደ ስርሒት ዝዓበየ ሰብኣዊ ክሳራ ዝወረደ ምዃኑ ኣዘዝቲ ሰራዊት ኣፍጋኒስታን ገሊጾም። ሽበራውያን ጉጅለታት ጣሊባንን ዳዕሽን ኣብ ከተማ ካቡል ብዘካይድዎ ዘለዉ ተደጋጋሚ መጥቃዕቲ ጸጥታዊ ዘይምርግጋእ እታ ከተማ እናንቆልቆለ ከም ዝመጸ ጸብጻባት ይገልጹ። ኣብ ዝሓለፈ 30 ሚያዝያ ኣብታ ከተማ ብዝተኻየደ መጥቃዕቲ ብውሕዱ 26 ሰባት ከም ዝተቐትሉ ዝዝከር እዩ። ኣብ ጠፈራዊ ምርምር ሰጒማ ዘላ ቻይና ትማሊ 9 ጉንበት ኣብ ዳህሳስ ኣከባቢ እትነጥፍ ሳተላይት ወንጪፋ። እዛ ኣብ ኣውራጃ ሻንዚ ካብ ዝርከብ መደበር ዝተወንጨፈት ሳተላይት ጸጋታትን ብከላን ኣከባቢ ከምኡውን ሜትሮሎጂካዊ ንጥፈታት ከተጽንዕ ምዃና ክኢላታት ቻይና ሓቢሮም። ቻይና ዝሓለፈ ወርሒ እውን ኣብ ተመሳሳሊ ስራሕ እትነጥፍ ሳተላይት ወንጪፋ ምንባራ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ናቕፋ ሳጋሚ ባርኖስ ቀውዒ ዝተራእዮ ዕፉን ናይ ምቅጻል ስጉምቲ ተወሲዱሉ። ኣብ ከተማ ቁርደት ዝተኸስተ ጸገም ዝስተ ማይ ተቓሊሉ። ኣብ ምምሕዳር ከባቢ ፋንኮ ዘጋጠመ ባርዕ ጫካ ኣብ ጥሪትን ኣግራብን ጉድኣት ኣውሪዱ። ኣሜሪካ ካብ ስምምዕ ኒክለሳዊ መደባት ኢራን ወጺኣ። ኩባንያ BMW ልዕሊ 300,000 መኻይን ካብ ዕዳጋታት ይስሕብ ኣሎ። ዜና በዚ ይፍጸም።